ሰላም ክቡራት ተኸታተልቲ፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ፣ ሓጎስ ክህልወኩም እናተመነኹ፣ ንሎሚ ይጠቅም እዩ ዝበልናዮ ንእሽተይ ትምህርቲ ሒዝና ቀሪብና ኣለና። ሰላም ምክትታል። ቅድሚኡ ግን ኣዝየ የመስግን እቶም ተተባብዑኒ ዘለኹም፣ ምኽንያቱ ንዓይ ንስኻትኩም ሞቲቨት ንክገብር፣ መዓልታዊ ንክሰርሕ ትሕግዝኒ ዘለኹም ብጣዕሚ እየ ዘመስግን ማለት እዩ። እቶም ሳብስክራይብ ዘይገበርኩም ከዓ ሳብስክራይብ ክትገብሩ ከዓ ይምሕጸን ማለት እዩ። ኣብ ዝሓለፈ ምናልባት ሌላ ብዛዕባ ቻነል፣ ምዛ ቻነል ማለት እዩ፣ ለርን ሳይት ጥራሕ ትብል ነይራ። ንሎሚ ግን ለርን ሳይት ሚት መኮንን ኢልና ቀይርናዮ ኣለና። ምኽንያቱ እታ ለርን ሳይት ጥራሕ ተገይርናስ ብዙሕ ትመጽእ ስለ ዘየላ ኣብቲ ዩቲዩብ ሰርች ክንገብር እንከለና ማለት እዩ። ለርን ሳይት ኢልና እንተ ለርን ሳይት ሚት መኮንን እንተ ኢላ ግን ክትመጽእ ትኽእል እያ። ንዘይፈለጡ ኣሕዋትና ከዓ ሼር ንበለሎም ማለት እዩ። ስለዚ ብዙሕ ኣሎ ትምህርቲ ብዙ ክንመሃረሉ ንኽእል ማለት እዩ። እንተ ሰሚዕና እሙንኒ ክጠቕመና እዩ ማለት እዩ። ሓቢርና ንመሃር፣ ሓቢርና ድማ ንዕቢ ማለት እዩ። ብዙሕ ትምህርትታት ኣሎ ክንመሃረሉ ንኽእል ማለት ክጠቕመና እዩ ዝበልና። ንሕና ከዓ ብዛዕባ ብፍላይ ኣብ ዶሽ ንመሃር ክሳብ ዝሃለና ብመለክዕ ከዓ ብዛዕባ ቴክኖሎጂ ከዓ ክነብል ካብ ምባል፣ ክንመሃር ኣለና ካብ ምባል ተባሂልና ከዓ እቲ ናይ ኮምፒውተር ትምህርቲ እውን ሓደ፣ ወላ እውን ብዛዕባ ኣፕሊኬሽን፣ ብዛዕባ ቴሌፎናት ገለገለ እውን ክነምፅእ ክንፍትን ኢና ማለት እዩ። ንሎሚ ግን ብዛዕባ ኮምፒውተር እያ ዘላ፣ መቐፀልታ ናይቲ ዝነበረ ማለት እዩ። ብዛዕባ ኤችዲዲ፣ ኤስኤስዲ ተማሂርና ነርና። ንሎሚ ከዓ ብዛዕባ ራም ክትከውን እያ ማለት እዩ። ብዛዕባ ራም እያ ክትከውን። ሕጂ ቅድሚኡ እቲ ራም እንታይ ማለት፣ ራም እንታይ ትርጉሙ ምዃኑ እንታይ ማለት ኣለና? ራንደም ኣክሰስ ሜሞሪ ማለት እዩ። ራንደም ኣክሰስ ሜሞሪ ብእንግሊሽ ራንደም ኣክሰስ ሜሞሪ እንተኮይኑ ብዶች ከዓ ኣርባይትስሽፓይሸር ይበሃል ማለት እዩ። ሕጂ ብዶች ንመሃር ክሳብ ዝሃለና ማለት እዩ። ኣርባይትስሽፓይሸር ይበሃል። ሜሞሪ ማለት እዩ። ሜሞሪ ማለት ግዜያዊ ሜሞሪ ማለት እዩ። እዚ ግዜያዊ ሜሞሪ ሕጂ ኣብ ኮምፒውተር ክልተ ዓይነት ኮምፒውተር፣ ክልተ ዓይነት ሜሞሪ ኣሎ ኢልና ነርና ኣብ ዝሓለፈ። እቲ ኤችዲዲ ወይ ከዓ ኤስኤስዲ ዝበሃል ማለት እዩ ኣሎ ተማሂርና። እዚ ሜሞሪ እዚ ግን ካብኡ ሓደ ፍልይ ዘበሎ ግን እንታይ ተባሂሉ? ክንሰርሕ እንከለና ዝጠቕመና ማለት እዩ። ንሕና ኣብ ኮምፒውተርና ክንሰርሕ እንከለና ዝጠቕመና ማለት እዩ። ብሕጽር ዝበለ ክንገልጾ ኢና፣ ግን ግዜያዊ ሜሞሪ ማለት እዩ። ኣዝዩ ኣገዳሲ እዩ ንኮምፒውተር፣ ኣዝዩ ኣገዳሲ እዚ ብዛዕባ እዚ ራም እንተ ደኣ ፈሊጥና ማለት እዩ። ሕጂ እቲ ሓደ እንታይ ተባሂልና? እዚ Es merkt sich Sachen nur so lange dein Computer ohnehin an ist ማለት እዩ። ሕጂ ኮምፒውተር ወይ ቴሌፎን ተወሊዑሉ ኣብ ዘሎ ግዜ ጥራሕ እዩ ዝሰርሕ ማለት እዩ። ኮምፒውተር እንተዘይተወሊዑ ወይ ከዓ ሓንቲ ቴሌፎን እንተዘይተወሊዓ ግን እሱ ካብ ስራሕ ወፃኢ ማለት እዩ። እዚ ኣርባይትስሽፓይሸር ወይ ከዓ ራም ዝበሃል ዘሎ ራንደም ኣክሰስ ሜሞሪ ማለት እዩ፣ ካብ ስራሕ ወፃኢ ማለት እዩ። ምክንያቱ ኮምፒውተር ጠፊኣ እንከላ እቲ ናትና ሜሞሪ እንታይ እዩ? ወይ ኤችዲዲ ወይ ከዓ ኤስኤስዲ ማለት እዩ። ሜሞሪ ኣብ ውሽጣ ሽሙ ዘሎ ኣብኡ ዝፀዓን እቲ ናትና ዘለና ዶኩመንት ማለት እዩ። እቲ ኮምፒውተር እንተ ተወሊዓ እንተ ሃልያ ግን እቲ ተወሊዑ ዘሎ ግን ኣበይ ይኽዘን እንተ ኢልና ግን ኣብዚ ኣርባይትስሽፓይሸር ማለት እዩ። ግን እቲ ንሰርሖ ዘለና ኣብኡ ይሰርሕ፣ እቲ ንሰርሖ ዘለና ኣብኡ ዝሰርሕ ሴቭ ምስ ገበርናዮ ግን ኣበይ እዩ ሴቭ ዝኸውን? ኣብቲ ቀንዲ ሜሞሪ ማለት እዩ። ሓደ ንኣብነት እቲ እታ ሽሙ erst schnell damit programmieren fleißig laufen ማለት እዩ። ሕጂ ከምዚ ክንሰርሕ እንከለና እንታይ ዝኸውን? ቅልጣፈ ይገብር እዚ ራም ተሃልይዎ። ሕጂ ንኣብነት wenn du mehr RAM hast, kannst du mehr Apps programmieren gleichzeitig benutzen። ብቕልል ዝበለ እንተ ደኣ ኣብዚ ስእሊ ንሪኦ እንተ ደኣ ሃሊና፣ እዛ ኣብ ታሕቲ ዘሎ ንሪኦ እንተ ደኣ ሃሊና ናይ ጉግል ሎጎ ገለ ዘሎ ኣብኡ ምናልባት ምልክት እውን እንተ ደኣ ክገብረሉ እንተ ደኣ ኮይነ፣ ኣብዚ ታሕቲ ዘሎ እዚ ምልክት ዝገብረሉ ዘለኹ፣ እዚ እቲ ራም ኣብዚ እዩ ዝኸፍቶ ማለት እዩ። እቲ ንሕና ንሰርሓሉ ዘለና ኣፕሊኬሽን፣ እቲ ንሕና ንሰርሖ ዘለና ሶፍትዌር ክኸውን ይኽእል፣ ኣብዚ ይኽፈት ምሽ፣ ሽዑ ካብዚ እቲ ነዚ እዩ ዝዕቅቦ ማለት እዩ። ስለ ዝኾነ ኢና እንታይ ንብል ኣለና? Erst schnell ማለት እዩ። Erst schnell ማለት እዩ። Erst schnell damit programmieren fleißig laufen ማለት እዩ። ካብዚ ኢኻ ክሰርሕ፣ ኣብዚ ክፍት ምስ ኣበልናዮ ካብዚ ይሰርሓልና። ካብቲ ሃርድዌር፣ ካብቲ ናትና ሜሞሪ ኤችዲዲ ወይ ከዓ ኤስኤስዲ ካብኡ ኣይኮነን ዘምጽእ። እንታይ ደኣ ካብዚ ዘምጽእ። ካብኡ ከምጽእ እንተ ደኣ ኮይኑ እቲ ንሕና ንሰርሖ ዘለና ግን እንታይ ይኸውን? ይድንጉየና ማለት እዩ። ስለ ዝኾነ እዩ እምበኣር ራም ተደልዩ ማለት እዩ። ካብዚ ተዳልዩ ይጸንሕ፣ ካብ ድልዩ ምስ ኣበልናዮ ካብ ኮምፒውተርና ኦረዲ ከዓ ክሰርሕ ዝኽእል ዝኾነ ነገር ማለት እዩ። ናይ ፎቶሾፕ ክኸውን ይኽእል፣ ኤዲቲንግ ክኸውን ይኽእል፣ ካልእ ክኸውን ይኽእል ማለት እዩ። ንኣብነት ኣብዚ ተዳምፂና ሲ wenn du mehr RAM hast, kannst du mehr Apps ማለት እዩ። ብዙሕ ነገር ክንሰርሕ ንኽእል ኢና። እቲ ራም ናትና እንተ ደኣ ዓቢ እንተ ደኣ ኮይኑ ማለት እዩ። ኣደ gleichzeitig ማለት ከዓ ኣብ ሓደ ግዜ፣ ኣብ ሓደ ግዜ ማለት እዩ። Gleichzeitig ማለት ከዓ ኣብ ሓደ ግዜ ማለት እዩ። Benutzen ከዓ ምጥቃም ማለት እዩ። Wortschatz ነዋህድ ክሳብ ዝኾንና ማለት እዩ። ካልእ ምናልባት ኣብዚ እቲ Eigenschaft von RAM ዝብል ዘሎ ሕጂ Eigenschaften ማለት፣ Eigenschaften፣ ሶሪ፣ Eigenschaften von RAM ማለት ጠባያት ማለት እዩ። ሓደ እቲ ጠባይ ናይቲ እንታይ ኣሎ፣ እቲ ባህርያት ናይቱ ፍሉሽቲ ማለት ባህርያት alles ist weg ማለት እዩ። Wenn der Strom aus ist። ኮምፒውተር እንተ ጠፊኣ እንተ ሃልያ፣ ኣብዚ ስእሊ ክንሪኦ ዝጸናሕና ማለት እዩ። ኣብዚ ስእሊ እዚ ክንሪኦ ዝጸናሕና ኮምፒውተር እንተ ጠፊኣ ወይ ከዓ ናትና ቴሌፎን እንተ ጠፊኣ፣ ተወሊዑ ዝነበረ እንታይ ይኸውን? ብምሉኡ ይጠፍእ ማለት እዩ። ሴፍ ክንገብረልና ማለት እዩ። ካልእ ሽኔል እዩ ማለት እዩ። ናቱ ሽኔል እዩ። ፊል ብጣዕሚ ሽኔል ኣለዎ። Alles እቲ ፌስፕላትስ ማለት እዩ። ፌስፕላትን oder SSD ዝብል ዘሎ ማለት እዩ። ካብቲ ሃርድ ዲስክ ድራይቭን ካብ ሶሊድ ስቴት ድራይቭን ኣዝዩ ዝቐልጠፈ ማለት እዩ። ካብዚ ክመጽእ ይኽእል ነይሩ እዩ ናህና ዶኩመንት። ካብዚ ዝመጽእ እኳ ኣብዚ ሴፍ ኢና ንገብሮ፣ ኣብዚ እኳ ኢና ሴፍ ንገብሮ። ግን ካብኡ ሽዑ ኣብዚ ተዳልያ ትራም ግን እንታይ ይገብሮ? ኣብዚ ተዳልዩ ይጸንሕ፣ ካብዚ ንዓና ብቕልጡፍ ንዓና ካብቲ ስራሕ እቲ ግብረ መልሲ ይህበና ማለት እዩ። እቲ ምናልባት ኣብ ፒሲ እንተ ደኣ ኮይኑ ካብ 8 ክሳብ 64 ጀጋባይት ክኸውን ይኽእል እዩ። ምናልባት ምስ ምዕባለ እውን ካልእ ክኸውን ክህሉ ይኽእል እዩ ማለት እዩ። ኣብ ቴሌፎን እንተ ደኣ ኮይኑ ከዓ ካብ 4 ክሳብ 16 ማለት እዩ። ኣየና ይበልጽ ንዝብል እቲ ዝዓበየ ኩሉ ግዜ ዝበለጸ እዩ። ምኽንያቱ ዓቢ ራም እንተ ደኣ ሃሊና wenn du mehr RAM hast, du kannst mehr Apps, Programme gleichzeitig benutzen ማለት እዩ። እንተ ደኣ ብዙሕ እንተ ደኣ እንታይ ሽሙ እንተሊና ብዙሕ ዓበይቲ ራም እንተ ደኣ ንሃና ኣለውና ኮይኖም እቲ ንሰርሖ ነገር ከዓ ብዙሕ ነገር ክንሰርሕ ንኽእል ኢና። ንእሽተይ ራም እንተ ደኣ ኮይኑ ኣብዚ ከዓ ራም ክኾን እዩ። ኮምፒውተርና ኣዝያ ከዓ እንታይ ክትገብረና ትኽእል እያ ማለት እዩ፣ ክትዝሕል ትኽእል እያ። ብፍላይ ከምዚ ናይ ፎቶሾፕ ኤዲቲንግ ገለ ትገብር እንተ ደኣ ኮንካ እቲ ራም ናትካ ዓቢ ክኸውን ተመራጺ ማለት እዩ። ንኣብነት ብንጽር ዝበለ ብባይሽፒል ክንሪኦ እንተ ደኣ ኮይና ሲ stell dir RAM wie einen Tisch vor ማለት እዩ። ራም ሲ ከምዚ ከም ጠረጴዛ ጌርና ንረኣያ ብሓጺሩ። ጠረጴዛ ናይ ሽራይፕቲሽ ምሽ ኣሎ፣ ሓደ ቲሽ ምሽ ኣሎ፣ ከምኡ ጌርና ንረኣያ። እዛ ቲሽ ተዛ auf dem Tisch liegen die Sachen ማለት እዩ። Auf dem Tisch liegen። ሕጂ auf dem Tisch liegen ዝብል ዘሎ እዚ ዳቲቭ ስለ ዝኾነ ማለት እዩ። Auf dem Tisch ኣርቲክል ናት dem፣ der ዝወስድ ዳቲቭ ስለ ዝኾነ ግን wo ክኸውን ስለ ዘሎ auf dem Tisch liegen die Sachen an denen du gerade arbeitest ማለት እዩ። እቲ ንሰርሓሉ ዘለና ኣብ ጣውላ ምሽ ኣሎ፣ ጣውላ ገፊሕ ንሰርሓሉ ዘለና ዓበይቲ ጣውላ እንተ ኮይኑ፣ ዋላ ጣውላ ኣሎ ንበሎ እሞ፣ እዛ ጣውላ እዚ እንተ ደኣኒ wenn der Tisch klein ist, wenig RAM ማለት እዩ። እንተ ደኣ ንእሽተይ እንተ ደኣ ኮይኑ እቲ ቲሽ ናትካ wenig RAM ኣሎ። ይጸበካ፣ ካብ wird es eng ማለት ይጸበካ፣ aufräumen ትገብር ተጽርዮ ማለት እዩ። እንተ ደኣ wenn der Tisch groß ist ማለት ከዓ viel RAM፣ viel RAM እንተ ደኣ ኢልካ ከዓ እቲ ራንደም ኣክሰስ ሜሞሪ ከዓ ነትካ ከዓ እንተ ደኣ ዓቢ እንተ ደኣ ኮይኑ ከዓ passt mehr darauf und du kannst besser arbeiten ማለት እዩ። ብዝተመቻቸወ ኮይንና ክንሰርሕ ንኽእል ኢና ማለት እዩ። ምኽንያቱ እንተ ደኣ ዓቢ ጠረጴዛ እንተ ደኣ ኮይኑ ብዙሕ ነገር ክንሰርሕ ንኽእል ኢና ማለት እዩ። ብዙሕ ነገር ክነቐምጠሉ ንኽእል ኢና፣ ብዙሕ ነገር ካብ ሓደ ግዜ ክንሰርሕ ንኽእል ኢና ማለት እዩ። ብኻልእ ኣዘራርባ ሓጺሩ እንተ ደኣ je größer der Tisch, desto mehr Sachen kannst du gleichzeitig liegen haben ማለት እዩ። እቲ ጠረጴዛ ብዝዓበየ መጠን ብሓንሳብ ኣብ ልዕሊኡ ዝያዳ ነገራት ክህልወካ ይኽእል እዩ ማለት እዩ። ብሓንሳብ ብሓደ ግዜ ማለት እዩ። ብዙሕ ነገራት ክህልወና ይኽእል እዩ ጠረጴዛ እንተዓብዩ። ልክዕ ከኣ ራም ከኣ ከምኡ እዩ ማለት እዩ። ራም ብዝዓበየሉ ነገር ከኣ ብዙሕ ነገር ክንሰርሕ ንኽእል ኢና ማለት እዩ። ኮምፒውተርና ኣይትዝሕለናን፣ ኮምፒውተርና ኣይትፈዘናን። ብዙሕ ነገራት እንታይ ክንገብር ንኽእል ኢና? ክንሰርሕ ንኽእል ኢና ማለት እዩ። ራም ናብ እንተ ደኣ ወሲድና እውን ወላ ኣብነት RAM wie dein Tisch bearbeiten ማለት እዩ። እዚ እውን ከምኡ ዓይነት ተመሳሳሊ ማለት እዩ። ንኣብነት klein Tisch እንተ ደኣ ኮይኑ du musst ständig Sachen ins Regal räumen und wieder räumen und wieder holen ማለት እዩ። Langsam und nervig ማለት ግድን እንተ ደኣኒ ራምና ንእሽተይ እንተ ደኣ ኮይኑ እቲ ኣፕሊኬሽን ወሊዕናዮ ዘለና እቲ ኣፕስ ወይ እቲ ሶፍትዌር ወሊዕናዮ ዘለና ንዕኡ ኣጥፊእና ከም እንደገና ከኣኒ ውሑዳት ጥራይ ክንጥቀም ኢና ወይ ከዓ ኮምፒውተርና ከዓ ክዝሕለና እዩ ማለት እዩ። ራም ናህና እቲ groß Tisch ተኮይኑ ከዓ du kannst alles ausbreiten und schneller darauf zugreifen ማለት እዩ። እንተ ደኣ ናህና ቲሽ ዓበይቲ እንተ ደኣ ኮይኑ ከየፅረና ከየበልና ማለት ከየለዓዓልና እንከለና ኣብ ኩልና ክንጥቀመሉ ንኽእል ኢና። ደን ልክዕ ራም ከዓ ዓቢ እንተ ደኣ፣ ራም ከዓ ልክዕ ዓቢ እንተ ደኣ ኮይኑ ነቲ ኣፕሊኬሽን ካብቲ እንታ ሽሙ ከይኣለናዮ እንከለና ኖርማል ናብቲ ከይተወሊዑ እንከሎ ዘይኮነስ ኣብ ኖርማል ከይተወልዐ እንከሎ ኣጥፊእና ክንጥቀም ኣይንኽእልን ኢና ማለት እዩ። ዘይኮነስ ንኽእል ኢና ብሓፂሩ እንተ ደኣ ዓቢ እንተ ደኣ ኮይኑ ማለት እዩ። ዓቢ እንተ ደኣ ኮይኑ ክንክእል ንኽእል ኢና፣ ዓቢ ዘይኮነ ከዓ ክጠፍእ ኣይክእልን ማለት እዩ። ስለዚ ናይ ሎም ዝነበረት መደብ እዚኣ ትመስል ነይራ። ምናልባት ኦኬ፣ እዚ እንተ ደኣ ኮይኑስ ኣብ እንታይ ሽሙ ግን ኣበይና ክንረኽቦ ንኽእል ከ? ኣብ ኮምፒውተርና ግን ኣበይና ክንረኽቦ ንኽእል? ኣብ ኮምፒውተርና ከ ኣበይና ክንረኽቦ ንኽእል ዝብል ከኣ ኣብ ኮምፒውተርና ኣበይና ክንረኽቦ ንኽእል? ኣብዚ ሰርች ባር እንታይ ኢልና ንጽሕፍ? DX ኢልና፣ DX ድያ ኢልና ንጽሕፍ። DX ከምዚኣ ኢልና ምጽሓፍና፣ እዚ ከምዚ ኢልና ክትመጸና እያ ማለት እዩ። ከምዚ ኢላ ክትመፀልና። ኣነ ኦረዲ ኣብዚ ምፅያ ስለ ዝነበርኩ እዚኣ ኣላ ማለት እዩ። ኣብዚኣ እንተ ኣልሚልና ሚሞሪ ትብል ዘላ ኣብዚኣ ማእከል ትሪኣ ዘለና፣ እዚ ብዙሕ ነገር ኣሎ፣ ኣብዚ ነናቱ ታሽሙ ኣለዎ። ኣብዛ ታሕቲ ግን ኣብዛ ሚሞሪ ትብል ዘላ እንተ ኣሪና 800፣ ያ ሶሪ፣ 8192 ዘላ እንተ ዘለና፣ 8192 ሜጋባይት ራም ትብል ዘላ እዚኣ እያ። ታንታሽ ማለት እዩ፣ ሸሞንተ ራም ከም ዘለዋ ማለት እዩ። ከምቲ ዝበልናዮ 8፣ 16፣ 4፣ 2፣ 32፣ 64 እናበለ ይቕፅል ይዓቢ ማለት ከክም ዕብየቱ። ግን ኣብዚኣ ናተይ ግን እንታይ ኣላ ሕጂ? እታ ናታ ሸሞንተ ራም ከም ዘለዋ ማለት እዩ። ሸሞንተ ራም ከዓ እኹል እዩ ማለት እዩ። ብዙሕ ናይ ኮምፒውተር ታች ኣሎ። ነዚ ይመስል ናይ ሎሚ መዓልቲ ዝነበረት መደብ። ኣብ ቀጻሊ ግን ብኻልእ ትሕዝቶ ክትመፀኩም ሰላም ቀንዩ። ሳብስክራይብ ግን ኣይንረስዕ። ማለርትኒ ኣውስ ትምህርቲ ካብ ምምሃር ኣይነቋርፅ። ብዝተረፈ ሰላም ቀንዩ።